ሰላም፣ ከመይ ቀኒኹም ተኸታተልቲ ናይዛ ቻነለይ? ምሳኹም ዘለኹ እልልታ እየ። ሎማዓንቲ ከዓኒ ናይ ሴቭ ኦን ፉድ ከምቲ ኩሉ ግዜ ናይ ኣስቤዛ ሸርብለ። ስለዚ ሴቭ ኦን ፉድ ዝበሃል ስቶር ማለት እዩ፣ ኣብ ካናዳ ዘለኹም እዩ። ኦፍ ኮርስ እዚ ቪድዮ ንሰሉስ ማለት እዩ፣ ዕለት 20 ሴል ኣለዎም፣ ናይ ቅርሽን 49 ማለት እዩ። በዚ ክገድፈልኩም እየ እቲ ስክሪንሻት ገይረ፣ እቲ ፍላየሮም ኣየና እዩ ሴል ወፂኡ ዘሎ ክገድፈልኩም እየ። ቸክ ግበርዎ ኢኹም። እንድሕር ደኣ ኣብ ጥቓኹም ኣሎ ኮይኑ ሴቭ ኦን ፉድ ኬድኩም እቲ ዘድልየኩም ዓይነት ኣስቤዛ እንድሕር ደኣ ኮይኑ እቲ ሴል ወፂኡ ዘሎ ኬድኩም ተጠቀሙሉ። ኩላህና ብሓባር ኮይንና ክንጥቀመሉ ኢና ናባኹም ደብሎ ዘለኹ እሞኒ፣ ያ ካልኦት ከዓኒ ንኽጥቀሙሉ ነዛ ቪድዮ ሸር በሎም ኢኹም። ከምኡ ከዓኒ ካልእ ከምዚ ዓይነት ቪድዮታት ብዙሕ ሰሪሐ ኣለኹ። ብሕጂ እውን ክሰርሕ እየ ማለት እዩ። ተኻፈልቲ ናይዛ ቻነል ክትኮኑ ከዓኒ ላይክ፣ ሳብስክራይብ ጌርኩም ከዓ ነዛ ቻነል ኣዕብዩለይ። ያ ኣብ ቀጻሊ ክሳብ ዝመጸኩም ሰሰናዩ። ኣብዚ ክገድፈልኩም እየ እቲ ፍላየር ማለት እዩ፣ ስክሪንሻት ገይረ። እንድሕር ደኣ ፍላየር ባዕልኹም ክትርእዩ ደሊኹም ከዓኒ ከምኡ ዝብል ቪድዮ ሰሪሐ ነይረ። ኣብ ኮመንት ሕተቱኒ፣ ጸሓፉለይ ኢኹም እሞኒ ሊንክ ክገድፈልኩም ማለት እዩ። እቲ ቪድዮ ክትርእይዎ ከመይ እቲ ፍላየር ኣሳ ኣበይ ኣፕሊኬሽን ኢኹም ቸክ ክትገብርዎ ትኽእሉ ኣብ ገዛኹም ኮይንኩም፣ እንታይ ዓይነት ኣስቤዛ እዚ ሴል ወፂኡ ዘሎ፣ ኣበይ ናይ ስቶር እዩ፣ ኩሉ ቸክ ክትገብርሉ ትኽእሉ ባዕልኹም ከዓ ስለ ዝከኣል ሰሪሐ ስለ ዘለኹ ቅድም ዳርጋ ዓመት ገይሩ እዩ፣ ተፀቓቒጡ ስለ ዘሎ ኣይረኣኹሞን ከይትኾኑ ሓደሽቲ ናይ ዝኾንኩም ነዛ ቻነል ማለት እዩ። ኣብ ኮመንት ግደፉለይ ኢኹም። ሓድሽ እውን ክሰርሓልኩም ይኽእል እየ፣ ነቲ ቪድዮ እውን ክትርእይዎ ትኽእሉ ኢኹም። ድሕሪ ዘይተረዲእኩም ከዓኒ ካልእ ሓድሽ ክሰርሓልኩም ይኽእል እየ ማለት እዩ። ንሕጂ እዚ ኣኽለኒ። ባይ ባይ።